ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ቀኒኹም? እዚ ዜና መጽሔት እዩ። ዜና መጽሔት ዝተፈላለዩ ኣገደስቲ ዛዕባታትን ህሉው ኩነታትን ዝዛረብ መደብ እዩ። ንሎሚ እምበኣር ብክልተ ኣርእስቲ ክንዘራረብ ኢና። ምሳይ ኣብ ስቱድዮ ዘሎ መሓሪ ኣብርሃም እዩ። መሳርሕትና መሓሪ ኣብርሃም፣ እንቋዕ ብሰላም መጻኻ። እንቋዕ ደሓን ጸናሕካ ንያት። ናይ ሎሚ ዘተና ክልተ ኣርእስቲ ኣልዒልና ኢና ክንዘራረብ። እታ ቀዳመይቲ ሕቶ ብዛዕባ ኣብ ዝሓለፈ ቅነ ከም ዝፈነናዮ፣ ማለት ብሶኒ ዜና ዘሕለፍናዮ፣ ብዛዕባ ባይቶ ሽወደን ዘካትዕ ዘሎ ኣርእስቲ ናይ ኢሚግሬሽን እዩ። እታ ካልኣይቲ ሕቶ ከኣ ብዛዕባ ሓድሽ መደባት ኣብ ኣልኮምፒስ ዝተኣታተዎ ዘሎ ኢና ክንዘራረብ። እምበኣር መሓሪ ኣብርሃም፣ በታ ቀዳመይቲ ሕቶ ክንጅምር። እተን ባይቶ ብዛዕባ እዚ ዝሓለፈ ናይ ኢሚግሬሽን እንታይ እዩ ዘካትዖም ዘሎ? እወ፣ የቐንየለይ ንያት። ኣጋጣሚ ብዝሓለፈ ሰሙን ወይ ኣብዚ ሰሙን እዚ መጀመርያ ሰሙን ሶኒ መዓልቲ ኣብ ዜና ከም ዝተፈነወ፣ ኣብ ሽወደን ኩለን ሰልፍታት ናይ ሽወደን ወይ ከዓ እተን ፖለቲካዊ ሰልፍታት ኣብ ባይቶ ሽወደን ንክትዕ ክቐርብ ዝኽእል ፖሊሲታት ወይ መምርሕታት ወይ ሕጊ ምቕያር፣ ብዛዕባ ዝተፈላለዩ ኣርእስትታት ሞሽን ዝበሃል ወይ ርእይቶ ኣቕሪበን ንክትዕ ከቕርባ ይኽእላ እየን። ከምኡ መሰል ኣለወን እተን ኣብ ባይቶ መናብር ዘለወን ሰልፍታት። ብኸምዚ ምኽንያት እተን ሰልፍታት ንኣብነት ኣብ ሽወደን ብዛዕባ ሚግሬሽን ፖለቲካ ወይ ከዓ ጉዳይ ስደተኛታት ዓብዪ መዛረቢ ሕቶ እዩ። ምኽንያቱ ኣብ ሽወደን ኩለን ሰልፍታት ናይ ሽወደን ሓደ ዓይነት ብዛዕባ ጉዳይ ስደተኛታት፣ ብዛዕባ ጉዳይ ዕቑባ ኣወሃህባን ብዛዕባ ምቕባል ስደተኛታትን ዝኣመሳሰሉ ሕቶታት ሓደ ዓይነት ርእይቶ ኣይጸንሐን። ስለዚ ኣብዛ ሃገር ሕጊ ኣሎ፣ ግን ብደረጃ ሃገር ሓደ ኩሉ ዝሰማማዓሉ ፖሊሲ ኣሎ ክትብል ኣይትኽእልን ኢኻ። እሱ ስለ ዝኾነ ኸኣ ጉዳይ ኢሚግሬሽንን ጉዳይ ስደተኛታትን ኣተሓሕዝኦምን መንግስቲ ብዝተቐየረ ቁጽሪ ወይ ካልኦት ሰልፍታት ኣብ ስልጣን ኣብ ዝመጻሉ እዋን ብኡ መጠን ይቀያየር። እቲ መሰረታዊ ወይ ከዓ መባእታዊ ሕግታት ዝበሃሉ ናይ ዕቑባ ሕግታት እሳቶም ኣይቅየሩን እዮም። ግን እቲ ጉዳይ ኣተሓሕዛ ናይ ስደተኛታት፣ ጉዳይ ናይ ዕቑባ፣ ጉዳይ ናይ ፖለቲካ ሕቶታት፣ ኣብ ናይ ስደተኛታት ሕቶ ግን ክቀያየር ጸኒሑ እዩ። ምኽንያቱ እተን ፓርትታት በብወገነን ናይ ገዛእ ርእሰን ኩላተን ዝሰማማዓሉ ኢሚግሬሽን ፖለቲክ ዝበሃል ኣብዛ ዓዲ ወይ ከዓ ናይ ስደተኛታት ጉዳይ ዝርኢ ፖለቲካዊ ስምምዕ ዝተፈላለየ እዩ። እሱ ስለ ዝኾነ ኣብ ሽወደን ንሰፊሕ መዛረቢ ኣርእስቲ ኣበየ መድረኹ ክኸውን ጸኒሑ። ምርጫታት ክመጽእ ከሎ ብዛዕባ ናይ ስደተኛታት ሕቶ ዓብዪ ኣርእስቲ ኮይኑ ይመጽእ። ብፍላይ ከዓ እቶም ኣንጻር ስደተኛታት ወይ ከዓ ንስደተኛታት ክንቅበል የብልናን ዝብሉ ኣብ ስደተኛታት ፍልይ ዝበለ ርእይቶ ዘለዎም ሰልፍታት እንዳዓበዩ ክመጹ ጸኒሖም እዮም። ንኣብነት ስቫርየ ዴሞክራተርና ወይ ከዓ ሰልፊ ሽወደን ንዴሞክራሲ ዝበሃል ሰልፊ ኣብ ሽወደን ብጉዳይ ናይ ሚግሬሽን ፖለቲክን ናይ ውህደትን ሕቶ ኣብ ፖለቲካ ሽወደን ዓቢ ተራ ከልዕል ስለ ዝጸንሐ፣ ሓሓሊፉ እውን ናይዛ ሃገር ኩሉ ዓይነት ጌጋታት ጠንቁ ስደተኛታት እዮም ዝብል ሕቶ ስለ ዘልዓለ፣ ኣብ ኣበዮ ምርጭኡ እንዳዓበየ ክመጽእ ዝጸንሐ ሰልፊ ጥራይ ዘይኮነ፣ ኣብዚ እዋን እዚ ናብ ካልኣይ ዝዓበየ ሰልፊ፣ ኣብ ካልኣይ ደረጃ ተሰቒሉ ዘሎ እዩ። እወ፣ ከምኡ እዩ በጺሑ ዘሎ። ብዙሓት ሰዓብትስ ረኺቡ ኣሎ ማለት እዩ። ብዙሓት ሰዓብቲ ኣለውዎ። ምኽንያቱ ኣብ ጉዳይ ስደተኛታት ከምኡ ርእይቶ ዘለዎም እንዳዓበዩ መጺኦም ጥራይ ዘይኮነ፣ ካብ ካልኦት ሰልፍታት እውን ናብኣቶም ዝገዓዙ ኣድመጽቲ ወይ ከዓ ደገፍቲ ኣጥርዮም እዮም። በዚ ምኽንያት እዚ ኣብ ሽወደን ናይ ስደተኛታት ሕቶ ኣገዳሲ ሕቶ ስለ ዝኾነ፣ ኣብ ባይቶ ሽወደን ብፍላይ ኣብዚ እዋን እዚ ሓደ ርኡይ ዝኾነ ንኹሉ ክጠምር ዝኽእል ሚግሬሽን ፖለቲክ ክህልወና ኣለዎ፣ እቲ ሃገር ክህልዎ ኣለዎ ዝብል ድምፂ እንዳዓበየ ስለ ዝመፀ፣ ዳርጋ ብምሉአን ሰልፍታት ክበሃል ይከኣል ነቲ ኣተሓሕዛ ናይ ስደተኛታት እንዳኸረረ ንክኸይድ ተገዲደን ኣለዋ። እዚ ኸኣ ፖለቲካ እዩ። ምኽንያቱ እተን ንስደተኛታት መሰላትን ሕቶን ዝድግፋ ሰልፍታት ክሳራ እንዳጋጠመን እዩ ክመጻ ጸኒሐን። ብዙሓት ኣባላተን ካብ ኣባልነት ወይ ከዓ ድምፂ ካብ ምሃብ ንዓኣተን ናብቶም ኣንጻር ስደተኛታት ወይ ከዓ ናይ ሕቶ ዕቑባ ፖለቲካ ካልእ ክኸዱ ክኸውን ኣለዎ ዝብሉ ሓይልታት ናብኦም ክኸዱ ስለ ዝጀመሩ እተን ሰልፍታት ብምሉአን ሓደ ኮምፕሮማይዝ ክገብራ፣ ሕድገት ክገብራ ጀሚረን ኣብ ጉዳይ መርገፂአን ናይ ስደተኛታት ሕቶ ማለት እዩ። ስለ ዝኾነ ኣብዚ እዋን እዚ ከምቲ ኩሉ እቶም ናይ ስደተኛ ሕቶ፣ ናይ ዕቑባ ሕቶ ተሪር ክኸውን ኣለዎ ዝብሉ ሰልፍታት ናብኣቶም ገጹ ዝጽጋዕ ሕግታት ይወፅእ ኣሎ። ስለዚ ብጠቕላላ ፖለቲካዊ ዘራረባ ኣብ ሽወደን ንጉዳይ ሕቶ ዕቑባን ንጉዳይ ኣቀባብላ ስደተኛታትን እንዳተረረ ክኸይድ ዝኽእል ኩነት ተፈጢሩ ኣሎ። ሕጂ እንታይ ኢና ክንብል ንኽእል? እዚ ሕጂ ኣብ ሽወደን ዝካየድ ዘሎ ክትዕ ሞሽን ቀሪቡ ኣሎ። ናብ ክፍሊ ኮሚቴ ናይ ኢሚግሬሽን ክካታዓሉን ሓደ ርእይቶ ሕጊ ክህሉ ክትዕ ተኸፊቱ ኣሎ። መዓስ ይውዳእ፣ ብኸመይ እዩ ዝኸውን ናይ ግዜ ሕቶ ኮይኑ፣ ፖለቲካዊ ዘራረባ ግን ቅድሚ ዝመጽእ ዘሎ ምርጫ ናይ ሽወደን እታ ሃገር ሓደ ሚግሬሽን ፖለቲካ ውዱእ ዝኾነ መዕለቢ ክግበሮ ክግበሮ እዩ ዝብል እዩ። ንሱ ካብኡታት ምናልባት ነጥብታት ክንዛረቦ ክንዛረበለን ኢና። እቲ ቀንዲ ኣካታዒ ኮይኑ ዘሎ ኣብዞም ክትገልጾም ጸናሕካ ፓርትታት ግዝያዊ መንበሪ ከምኡ እውን ቀዋሚ መንበሪ ገለገለ ሕግታት ኣምፂኦም ኣለዉ። እቲ ቀንዲ መካትዖም ኮይኑ ዘሎ ኣርእስቲ ኣበየና እዩ? እዋ፣ ሕጂ እንታይ እዩ ኮይኑ ዘሎ? እቲ ቀሪቡ ዘሎ ነጥብታት ዝቐርብ ዘሎ እንታይ እዩ? ኣብቲ ሽወደን ብሶሊዳሪቲ ወይ ከዓ ብምትሕግጋዝ ስደተኛታት፣ ብምቕባል ዕቑባ፣ ብምሃብ ዕቑባ ዝተፈልጠት ሃገር፣ ብኡ ትልለይ ሃገር እያ። እዚ ኣብ ብዙሕ ጸገማት ኣምፂኡልና እዩ በሃልቲ እዮም። ዝበዝሑ ሰልፍታት ናብ ከምኡ ገጾም እዮም ዝኸዱ ዘለዉ። እቶም ነዚ ዕላማ ናይ ሽወደን ወይ መለለይ ናይ ሽወደን ክድግፉ ዝጸንሑ ሰልፍታት እንዳኸሰሩ ስለ ዝመጹ ግን ኣብቲ መርገፂኦም ክለሳለሱ ጀሚሮም ኣለዉ። ስለ ዝኾነ ኣብ ሕቶ ስደተኛታት ዝተፈላለዩ ምቅያራት ክግበር እዩ ርእይቶ ቀሪቡ ዘሎ። ሕጊ ይኮነን ዘሎ ገና፣ ርእይቶ ግን ቀሪቡ ኣሎ። ግን ብእማመ ደረጃ ግን ኩለን ሰልፍታት ይድግፍኦ ስለ ዘለዋ ሕጊ ኮይኑ ክወፅእ እዩ ዝብል እቲ ትፅቢት ዝዓበየ እዩ። እቲኦም ሕግታት ክኾኑ እዮም ዝበሃሉ ዘለዉ ኸ እንታይ እዮም ዝብል ሕቶ እንተልዒልና፣ መጀመርያ ግዝያዊ ፍቓድ ዝበሃል ንሓደ ስደተኛ ወይ ሓታቲ ዕቑባ ግዝያዊ ፍቓድ ኣብ ዝወሃበሉ እዋን እቲ ፍቓድ ናይ 3 ዓመት ዝነበረ 3 ዓመት ካልእ ተወሲኽዎ ገደብ ናይ ግዝያዊ ፍቓድ ናብ 6 ዓመት ክኸውን እዩ ዝብል ብርእይቶ ደረጃ። እቲ ርእይቶ እዚ ካብ 3 ዓመት ናብ 6 ዓመት? እወ፣ 3 ዓመት ክውሰኾ እሞ ብጠቕላላ 6 ዓመት ክጽበይ ቅድሚ ቀዋሚ ወይ ክልወጠሉ ወይ ካልእ ውሳነ ክመጽእ። ብድሕሪኡ ግን ኣብ ሕቶ ምልክት እዩ ዘሎ። ማለት ድሕሪ 6 ዓመት ከዓ ክቕየረሉ ድዩ ዋላ እውን እቲ ቀዋምነት መንበሪ ክወሃቦስ ኣብ ምልክት ሕቶ እቲ ሽዑ ኩነታት ይውስኖ ናይቲ ሰብ፣ ውልቃዊ ጉዳይ ናይቲ ሰብ ሽዑ ይውስኖ። ግን እሳቶም ሕጂ እንታይ እዮም ዝብሉ ዘለዉ? እተን 3 ዓመት ግዝያዊ ፍቓድ ዝበሃላ ዝነበራ ገደብ ናይ ግዝያዊ ፍቓድ 3 ዓመት ዝብል ዝነበረ ናብ 6 ዓመት ክኸውን። እቲ ካልእ ኣዘራቢ ነጥብን ዘሎ፣ ሓደ ስደተኛ ዕቑባ ኣብ ዝሓተሉ እዋን ኣብ ሽወደን እሞ ዕቑብኡ እንተተነጺጉ ሓደ ሕጊ ነይሩ። 4 ዓመት ጸኒሑ ብድሕሪ 4 ዓመት ዕቑባ ክሓትት እንደገና ይኽእል እዩ ዝብል ነይሩ። ነዚ ሕጂ ናብ 10 ዓመት ክኸውን ኣለዎ። ድሕሪ 10 ዓመት ሲ ዕቑባ ይሓትት። እንደገና ሓትት እዩ ዝብል። ስለዚ ሓደ ሰብ ክሳዕ ክንደይ፣ 4 ዓመትን ኣብ መንጎ 4 ዓመትን 10 ዓመትን ዘሎ ፍልልይ ዓብዪ እዩ። ስለዚ 10 ዓመት ተጸቢኡ እንደገና ዕቑባ ክሓትት ዕድል ክወሃቦ ዝብል እዩ እቲ መካትዒ ወይ ከዓ ናብ ርእይቶ ቀሪቡ ዘሎ። ሰልፍታት ኣለዋ። ናብ 8 ዓመት ይኹን ደሓን 10 ዓመት ነዊሑ፣ ናብ 6 ወይ 7 ዓመት ይኹን ዝብሉ ሰልፍታት፣ እዚ ኩሉ እዚ ክትዓት ኣሎ። ከይዱ ከይዱ ግን እንተርኢኻዮ እተን ሰልፍታት ነዚ ተቃዊመን ጠጠው ክብላ ፖለቲካሊ ኣብዛ ዓዲ ኣይክእላን እየን። ምኽንያቱ እቲ ርእይቶ ናይቲ ሃገር ናብ ምትራር ሕግታት ናይ ኣሲል ክኸውን። እቲ ካልእ ዘካትዕ ዘሎ ሳልሳይ ነጥብን ቀንድን ከኣ ብዛዕባ ቀዋሚ መንበሪ ፍቓድ ቅድሚ ምሃቡ ዝኾነ ሰብ ፈተና ናይ ቋንቋን ናይ ሕብረተሰብ ሽወደን ምፍላጥን ወይ ከኣ ኣፍልጥኡ ብዛዕባ ሕብረተሰብ ሽወደን ብፈተና መልክዕ ክወሃቦ፣ ቋንቋ ናይ ምልከት ቋንቋ ወይ ክእለት ቋንቋኡ ከመይ እዩ ተባሂሉ እሱ ምስ ሓለፈ፣ እዚ ፈተናታት እዚ ወይ ከኣ እዚ ቅድመ ኩነት እዚ ምስ ሓለፈ ቀዋሚ መንበሪ ፍቓድ ክወሃቦ ዝብል እውን ካብቲ ርእይቶ ቀሪቡ ዘሎ ነገር እዩ። እወ፣ ሕጂ ከምዚ ክትብሎ ዝጸናሕካ ብፍላይ ኣብዛ ቀዋሚ መንበሪ ፍቓድ ክወሃቦ ተኾይኑ መጀመርታ ናይ ኢኮኖሚኡ ግቡእ ክኸውን ኣለዎ። ከምኡ እውን ነብሱ ዝኸኣለ ክኸውን ኣለዎ። ቋንቋ ክኽእል ኣለዎ። ካልእ ነገር እንተ ደኣ ሓድሽ መጺኡ ወሃቢ ኢድ እንተ ደኣ ኢዱ ዝህብ ኣሎ ኮይኑኸ ከመይ ክኸውን እዩ? ናይዚ ዓዲ ቋንቋ ክላስ ኣይኣተወን ከመይ ክኸውን እዩ? ንሱ እዩ እቲ ሕጂ እንታይ እዮም ዝብሉ ዘለዉ፣ እቲ ክትርድኦ በቲ እቲ ኣናላይዝ ክትገብሮ ከለኻ እቲ ቀሪቡ ዘሎ ርእይቶ፣ ሓደ ሰብ ኣብዛ ሃገር መጺኡ ፍቓድ ምስ ሓተተ ወይ እውን ዕቑባ ምስ ሓተተ ፍቓድ ይወሃቦ። ግዜያዊ ክኸውን ይኽእል እዩ፣ ካልእ ካልእ ክኸውን ይኽእል እዩ፣ ከከም ኩነታቱን ጉዳዩን ማለት እዩ። ክንጸግ እውን ይኽእል እዩ ማለት እዩ። ስለዚ እንተ ደኣ ዕቑባ ተዋሂቡ እሞ ቀዋሚ ፍቓድ ክወሃቦ እንተ ደኣ ኮይኑ መጀመርያ ዝረኣየን ሰለስተ መሰረታዊ ነጥብታት ክህልዋ እየን። ሓደ ቋንቋ፣ ካልኣይ ነገር ሳምሄለኩንስኮፕ ወይ ከኣ ሕብረተሰባዊ ኣፍልጦ ናይ ሽወደን ክፍተን እዩ። ሳልሳይ ነገር ከኣ ኣብቲ ርእይቶ ቀሪቡ ዘሎ ማለት እዩ፣ ብስራሕ ብቁጠባን ነብስኻ ዝኸኣልካ ክትከውን ኣለካ። ካብ ዝኾነ ይኹን መንግስታዊ ጉዳይ ብሓገዝ ትናበር ክትከውን የብልካን። እሱ ምስ ተረጋገጸ ቀዋሚ ፍቓድ ክወሃቦ ኣለዎ ዝብል ሕጊ ኮይኑ ንኽወጽእ ብዙሓት ሰልፍታት ይጽዕራሉ ኣለዋ። ስለዚ ብገምጋም ክትርእዮ እንከለኻ ነዚ ቀሪቡ ዘሎ ርእይቶ ዝቃወሞ ብዙሕ ኣይተረኣየን። ክመሓየሽ ኣለዎ። ንኣብነት ካብ 10 ዓመት ካብ ዝጽበዩስ 8 ዓመት እንተኾነ ሓይሽ። ኣብቲ ናይ ቀዋሚ ፍቓዱ ኣብኡ እውን ተቃውሞ ዘርኣዩ የለውን። ሰብ ብሓፈሽኡ ክትርእዮ ከለኻ እቲ ሕጊ ሕጊ ኮይኑ ክወጽእ እዩ ዝብል ገምጋም ኣሎ። ምኽንያቱ ፖለቲካ ናይቲ ሃገር ብማጆሪቲ ብኣብዝሓ ኣብዛ ሃገር ዘሎ ፖለቲካ ነዚ እዩ ዝደፍእ ዘሎ። እወ፣ እቲ ዘገርም ነገር ነዚ ካብዘን ኩለን ፓርትታት ሲ ይነውሕዎም ኣሎ፣ ንምንታይ ከምዚ ኮይኑ ኢለን ዘለዓላ ኣርእስታት ኣይተረኽባን ኣለዋ ማለት እዩ በዚ ኣጋጣሚ። እወ ኣለዋ። ቨንስተር ፓርቲ፣ ጸጋማዊ ሰልፊ ከምኡውን ሶሻል ዴሞክራት እዚ ንነዊሕ እዋን ለጋስ ዝኾነ ናይ ስደተኛ ሕቶ ሒዘን ዝጸንሓ ሰልፍታት እየን። ካልኦት እውን ከምኡ ገለገለ። እዚኣቶም እውን ኣብ ጸገም ስለ ዝወደቑ ፖለቲካሊ፣ ብፍላይ ሶሻል ዴሞክራት ኣብ ጸገም ስለ ዝወደቐ ናብቲ ቀሪቡ ዘሎ ተሪር ሕጊ ግን ከኣ ማዕረቶም ኣኽረርቲ እኳ ተዘይኮነ ቁሩብሲ ነመሓይሾ፣ ናብ 8 ዓመት ነውርዶ፣ 2 ዓመት ጥራይ ነውርዶ ዝብል እዩ። ስለዚ ብሓፈሽኡ እዚታት ክትርኢ እንከለኻ፣ እቲ ዋጋ ዕዳጋ ክትርእዮ እንከለኻ፣ እተን ሰልፍታት ዝተቐራረበ ርእይቶ ሒዘን ኣለዋ። ብጣዕሚ ጽቡቕ መሓሪ። ናብታ ካልኣይቲ ሕቶና ክንኣቱ። ምናልባት ዝረሳዕናዮ ወይ ከዓ ዘይተዘራረብናሉ መደብ እንተ ደኣ ሃልዩ ብዛዕባ ናይ ኢሚግሬሽን ዕድል ክበካ። እወ፣ እሱ እንታይ እዩ ሕጂ እቲ ናይ ኢሚግሬሽን ሕቶታት ክተርር እንከሎ፣ እቲ ሕቶታት ናይ ድምፂ ኩሉ ወፃእተኛ ኣብ ፖለቲካ ናይዚ ሃገር ክሳተፍ ክኽእል ኣለዎ። እዚ ኩነታት እዚ ክልወጥ እንድሕር ደኣ ኮይኑ፣ እቲ ኣብ ወፃኢ ተወሊዱ ናብዚ ሃገር ዝኣተወ ኣብ ኣካይዳ ናይዚ ሃገር ፖለቲካ ብቐጻሊ ክሳተፍ ክኽእል ኣለዎ። ዝግበሩ ምርጫታት፣ ዝግበሩ ፖለቲካዊ ሓበሬታታት፣ ነየናይ ሰልፊ ኢኻ ትድግፍ፣ ነየናይ ሰልፊ ኢኻ ኣይትድግፍን ብንጹር ተሳታፍነትካ ከተረጋግጽ ክትክእል ኣለካ። እቲ ወጻእተኛ ቀሊል ቁጽሪ ኣይኮነን ዘለዎ ኣብዚ ሃገር። እቲ ወጻእተኛ እዚ ኩነታት እዚ ኣስተብሂሉ፣ ንኣብነት ትግርኛ ተዛረብቲ ናትና ፎልክ ግሩፕ ወይ ከዓ እቶም ንሕና ነገልግሎም ዘለና ኣብዚ፣ እቶም ዜግነት ዘለዎም ይኹኑ ቀዋሚ መንበሪ ፍቓድ ዘለዎም ኣብዚ ናይዚ ሃገር ፖለቲካ ብግቡእ ክሳተፉን ነተን ንረብሓኻ ዝሕልዋልካ፣ ንረብሓ ኣሕዋትካ ዝሕልዋልካ፣ ንረብሓ ወጻእተኛታት ዝሕልዋ ሰልፍታት ብምሉእ ደገፍ ክህብ ክኽእል ኣለዎ። መን እየን ብዘየገድስ፣ እቲ ተሳታፍነት ኣብዛ ሃገር ካብ ተቐመጥካ፣ ኣብዛ ሃገር ዘለካ ናይ ቋንቋ፣ ናይ ስራሕ፣ ናይ ምስታፍ ፖለቲካ፣ ናይ ምስታፍ ማሕበራዊ ሕቶታት፣ ኣብ ኩሉ ኩነታትካ ኣብዚ ስጋዕ ዘለኻ እዋን ኣብዚ ዘለካ ተሳታፍነት ዓቢ ክኸውን ክኽእል ኣለዎ። ስለዚ ብእኡ ኸኣ ርእይቶ ክትልውጥ ትኽእል ኢኻ። ኣብ ባይቶ ዘለዋ ሰልፍታት ርእይቶኻ ክትህብ እንከለኻ፣ ድምጽኻ ክትህብ እንከለኻ፣ ርእይቶኻ ክሰምዓ፣ ንርእይቶኻ ኸኣ ክማጎታሉ፣ ከምዚ ስቫርየ ዴሞክራተርና ይኹን ካልኦት ሰልፍታት ናይ ኣንጻር ወጻእተኛታት ዝኾኑ ደገፍተን ሒዘን ናብ ባይቶ ዝኸዳ ዘለዋ፣ ብኡ መጠን ከኣ ንረብሓ ናይ ወጻእተኛታት ዝቆማ ሰልፍታት ኣለሊኻ ንረብሓኻን ንረብሓ ካልኦት ወገናትካን ዝድግፋ ሰልፍታት ንምሕጋዝ ምስኣተን ብምስታፍ ምቅላስ የድልዮ እዩ። እዚ ሰላማውን ዴሞክራሲያውን ፖለቲካውን ቃልሲ እዩ። ስለዚ ርእይቶ ከተለውጥ ኣብዛ ዓዲ ትኽእል ኢኻ። ስለዚ እዚ ኩነታት እዚ ክህሉ ስለ ዝኾነ፣ እዚ ምስ ዘይንገብር ግን እቶም ካልኦት ርእይቶ ዘቕርቡ ድዮም፣ ዝድግፉ ድዮም፣ ድምፂ ዝህቡ ድዮም፣ ኣንጻር ወጻእተኛ ክኾኑ ይኽእሉ፣ ኣንጻር ረብሓታትካ ክኾኑ ይኽእሉ። ንሳቶም እንዳሰዓሩ ድሌታቶም ጥራይ ሕጊ ኮይኑ ክወጻሉ ዝኽእል ዕድላት ክህሉ እዩ ማለት እዩ። የቐንየለይ መሓሪ። በዚ ኣጋጣሚ እዚ ኩሎም ከምዚ ክትብሎ ዝጸናሕካ ነቲ ዘለዎም ዕድላት ወይ እውን ነቲ ዝተዋህቦም ነገራት ተጠቒሞም ኣብቲ ዘዝግብኦም ክጥቀምሉ ተስፋ ንገብር። ናብ ካልኣይቲ ሕቶና ምስ ንሰግር፣ ኣብ ኣልኮምፒ ትግርኛ ብዙሕ ሓደሽቲ መደባት እዩ ዝተኣታቶ ዘሎ። ኦኬ። ገለ ካብኡ ብዛዕባ ኣፕሊኬሽን፣ እስኪ ብዛዕባ እዚኣ ኣፕሊኬሽን ብዙሕ ሕቶታት መጺኡ ኣሎ። እስኪ ቁሩብ ኣብርህ ኣብልና። እዋ። ኣብ ቀረባ ግዜ ኣልኮምፒስ ሓደ ንምንባብ፣ ንምስማዕ፣ ከምኡውን ንምርኣይ ብሓደ ጻብዕትኻ ዘኽእል ኣፕሊኬሽን ወይ ከኣ ኣብ ኣንድሮይድ እዩ ጀሚሩ ዘሎ። ኣብቲ ካልእ ኣብ ኣይፎን ኣይጀመረን ኣሎ። ኣብ ኣይፎን ኣይጀመረን ኣሎ። ምኽንያቱ ኣይፎን ናይ ገዛእ ርእሱ ሲስተም ስለ ዘለዎ ግዜ ክወስድ እዩ ስጋዕ ነታ ኣፕ ተቐቢሉ መልሲ ዝሰድድ። መልሲ ዝሰድድ። ኣንድሮይድ ግን ኦረዲ ተቐቢሉ ዘርጊሑ ኣሎ። እቲኣ ኣፕሊኬሽን ኣብ ኣንድሮይድ፣ ኩልኹም ኣንድሮይድ ዘለዎም ሰባት ኣልኮምፒስ ትግርኛ ብምባል ከውርድዋ ይኽእሉ እዮም። ኣብዚ እዋን እዚ ናይ ፈተነ ራድዮ ይኸይድ ኣሎ። ኣብኡ ኩሉ ትሕዝቶታትና ኣሎ። ብጽሑፍ ድዩ፣ ብስእሊ ድዩ፣ ብኩሉ መደባትና ኣሎ። ብዘይካቲ ኣብ ኢንስታግራም ዘሎ ፈነወታትና፣ ኣብ ፌስቡክ፣ ኣብ ዩቲዩብ ዘሎ ፈነወታት ብምሉእ እውን ኣብዛ ኣፕሊኬሽን እዚኣ ተጠርኒፋ ኣላ። ስለዚ እታ ኣፕሊኬሽን ሽማ ምናልባት ኣብዚ ሰሙን እዚ ብዙሓት ሰባት ክሓቱና ቀንዮም፣ ብዓረብ ክመጽእ ጸኒሑ። እሱ ዝኾነሉ መሰረታዊ ምኽንያት ሓደ ናይ ቋንቋ፣ ናይ ቴክኒክ ቋንቋ ኣለዎ። ሓደ ኣፕሊኬሽን ምስ ወረደ ወይ ሓድሽ ምስ ተኣወጀ፣ ኣብ ቅድሚት ስለ ዘይመጽእ እሞ ንዕኡ ዝመስል ወይ ተመሳሳሊ ኣፕሊኬሽን እንተሎ ንሱ እዩ ቀዲሙ ዝመጽእ። ናይቶም ኣሕዋትና፣ መሻርኽትና ወይ መሳርሕትና ዓረብ ተዛረብቲ ኣፕሊኬሽን ኣቐዲሙ ስለ ዝጸንሐ፣ ኣልኮምፒስ ትግርኛ ኢልካ ክትገብር ከለኻ እቲ ናይ ዓረብ ኣፕሊኬሽን ኣብ ላዕሊ ይመጽእ። ብኸምኡ እዩ እቲ ኣብ ላዕሊ። ሕጂ ግን ብዙሓት ሰባት እንዳጠወቕዋ ክኸዱ ምስ ጀመሩ ግን ንላዕሊ ክትመጽእ እያ። ናብ ላዕሊ ምስ መጸት ሽዑ ብቐጥታ ክትርከብ ትኽእል እያ። ስለዚ ከይሰልከኻ ዝግበር ኣገባብ ኣሰራርሓ እዩ ማለት እዩ። ስለዚ ኣፕሊኬሽን ዝቐለለ ይኸውን ንዓበይቲ፣ ንመንእሰያት፣ ንኹሉ ኣብ ሓንቲ ተጠርኒፉ ይመጻካ። ኣብዚ እዋን እዚ ንኣብነት ራድዮ ኣሎ፣ ቴሌቪዥን ኣሎ፣ ንባብ ኣሎ ወይ ዌብሳይት ኣሎ። ስለዚ ብምሉኡ ክትከታተሉ ትኽእሉ። ኣብዚ እዋን እዚ ራድዮ ዝተፈላለዩ ናይ ትግርኛ ሙዚቃታት ይፍኖ ኣሎ። ኣብ ሰዓት ሓንሳእ ከኣ ዜናታት ይፍኖ ኣሎ። እዚ ናይ ፈተነ መደብ እዚ ስጋዕ ዝመጽእ ዘሎ ቀረባ ሰሙናት ክካየድ እዩ። ስጋዕቲ ምዱብ ስራሕ ናይ ተመዲቡ ዘሎ ናይ ሬድዮ ፕሮግራማት ስጋዕ ዝጀምር ማለት እዩ። ዋው፣ ብጣዕሚ ጽቡቕ እዩ። ካብኣ ከይወጻና፣ ኣብኡ ዘሎ ዝጀመረ ድመስሎም ብዙሓት ሰባት ወይ ከዓ ዝከታተልዎ ሕቶታት የምጽኡ እዮም። ይደጋገመና ኣሎ ወይ ከዓኒ እንታይ እዩ ዝደጋገም ዘሎ? ሕጂ ሰሚዕናዮስ ንምንታይ ከ ድሕሪ ቁሩብ ሰዓታት ከኣ ይድገም ኣሎ ኢሎም ሓቲቶም። ከም ዝበልካዮ እቲ መልሲ ንጹር እዩ። ምኽንያቱ እቲ ኣፕሊኬሽን ገና ኣብ ፈነወ ወይ ከዓ ኣብ ፈተነ። ፈተነ ስለ ዘሎ ኣብ ፈነወ ይበቃና ኣሎ። ስለዚ ኣብ ፈተነ ክሳዕ ዝሃለወ ኣይ ቲንክ ከማን ነቲ ናይ ኣይፎን ክጽበ እዩ። ምኽንያቱ እዋ። ብሓባር እቲ ፈነወ መታን ንኽልቀቕ። እዋ፣ በዚ ዘሎ ኩነታት ዘሎ እቲ ምድላዋት ሕጂ እቶም ተመዲቦም ነቲ ናይ ሬድዮ ፕሮግራም ዝመርሑ ዘለዉ፣ ንሳተፍ ዘለና እቲ ውዱእ መደባት ምስ ተጀመረ ክፍኖ እዩ። ሕጂ እዚ እዋን እዚ ግን ንፈተነ ተባሂሉ ዝግበር ስለ ዘሎ ሙዚቃ ኣሎ። 24 ሰዓት ሙዚቃ ይፍኖ ኣሎ። ከምኡ እውን ኣብ ሰዓት ሓንሳእ ከዓ ዜናታት፣ ንኣብነት ዜና ዘምለጦም ኣብ ቴሌቪዥን ኣብኡ ዜና ክሰምዑ ይኽእሉ እዮም። ንቐጻሊ ብግቡእ ፕሮግራም ምስ ተጀመረ ግን መዓሰይ ናይ ዜና ግዜ፣ ካብ ሰዓት ክንደይ ስጋዕ ሰዓት ክንደይ ኣየናይ ዜና ይሕደስ፣ ንሱታት በብግዚኡ ልክዕ ምድብ ናይ ፈነወ ግዜ ምስ ተጀመረ ክረአ እዩ ማለት እዩ። ቅድሚ ምጅማሩ ሓበሬታ ከነሕልፍ ተስፋ ይገብር። እዋ፣ እሱ ክህሉ እዩ። በብግዚኡ ሓበሬታ ክህልወና እዩ። ብዝተፈላለየ ስራሕውቲ ገና ሓደሽቲ መደባት ኣብ ቴሌቪዥን ድዩ፣ ራድዮ ድዩ፣ ኣብ ኩሉ መደባት ነተኣታቱ ይስርሑን ስለ ዘለዉ፣ ኣብ ምድላው ስለ ዘለዉ፣ በብግዚኡ ሓደሽቲ መደባት ኣብ ዝግበር እዋን ኣብ ናይ ዜና ፕሮግራምና ድዩ፣ ኣብ መፋለጢ መደባትና ድዩ፣ ፈነወታት ክንገብረሉ ኢና። ካልእ እንታይ ብዛዕባ ሓደሽቲ ፕሮግራማት ነዳሉ ኣለና? ገለ ካብቲ ነዳልዎ ፕሮግራማት እስኪ ግለጸልና። እወ፣ እቲ ነዳልዎ ፕሮግራምናትና ብመሰረት ጠለብን ሕቶታትን ወይ ከዓ ባዕልና ዘካየድናዮ ዳህሳስ እቲ ተዓዘብቲ መደባትና ወይ ነቲ መደባትና ዝከታተሉ ወይ ነቲ መደባትና ንኽከታተሉ ንብሎም ተዛረብቲ ትግርኛ እንታይ እዮም ዝደልዩ? እንታይ እዩ እቲ መሰረታዊ ነገር? እንታይ ዓይነት ፕሮግራም ይደልዩ? እንታይ ዓይነት ፕሮግራም ጠለብ ኣለዎም? ብዛዕባ ምንታይ ክፈልጡ ይደልዩ? ዝብሉ ሕቶታት ንዕኡ ዳህሳስ ብምግባርን ካብ ተዓዘብትና ይኹን ካብ ተኸታተልትና ዝረኸብናዮ ሓበሬታታት ምርኩስ ብምግባር ኢና ፕሮግራም ንስእል። ገለ ካብቲ ዝበሃል ብዙሕ ፕሮግራማት ኣቐድም ኣቢሉ ኣብ ዜና ጥራይ ተሓጺርና ስለ ዝነበርና፣ ከምዚ ዓይነት ፕሮግራም ንኣብነት ብዝሰፍሐ መልክዕ ሓበሬታ ክወሃበና ዝኽእል መንገዲ ክግበር ዝተመረጹ ሓበሬታታት ዝብል እዚ ናይ ዜና መጽሔት መደብ ጀሚርናዮ ማለት እዩ። ከምኡ እውን ብድሕሪኡ እውን ብክኢላታት ዝተሰነየ፣ ክኢላታት ዝሳተፍሉ፣ ክኢላታት ሓበሬታ ዝህብሉ መደብ ከዓ መደብ ናይ 50 ደቂቕ ናይ ኢንተርቪው መደብ ከዓ ኣተኣታቲና። ሕጂ እውን ብዛዕባ ትምህርቲ፣ ብዛዕባ ኣገባብ ስራሕ፣ ብዛዕባ ማሕበራዊ ህይወት፣ ብዛዕባ ትምህርቲ ዝኣመሳሰሉ ዝተፈላለዩ ካልኦት ሓደሽቲ መደባት ብዛዕባ መንእሰያት፣ ንመንእሰያት ዝቐንዐ መደባት፣ መንእሰያት እንታይ ይሓስቡ፣ ብኸምኦም ዝኣመሰሉ መንእሰያት ዝቐርብ መደባት እውን ንሱ እውን ኣብ መስርሕ ግዜ ኣሎ። ንዕኡ ዝገብሩ ሰባት ኣብ ቀረባ ግዜ ትምህርቲ ክወሃቦም ስለ ዝኾነ ንሱ ነቲ ናይ ትምህርቲ መደባት ኢና ንሕንጽጽ ዘለና። ትምህርቲ ምስ ተዋህቦም ከዓ ናብ ፈነወ ክበቅዕ እዩ። ከምኡ እውን ናይ ሕፃናት መደብ እውን ንሱ እውን ሓደ ካብቲ ንሰርሓሉ ዘለና ነገር እዩ። ምኽንያቱ እቲ ናይ ሕፃናት መደብ እውን ነቶም ኣብዚ ተወሊዶም ዝዓብዩ ደቅና ብቋንቋኦም፣ ነቶም ዝኽእሉ ብቋንቋኦም ክሰምዑ፣ ነቶም ዘይክእሉ ከዓ ብቋንቋኦም ዝፍኖ መደብ ከም ዘሎ ንምርግጋጽ እሱታት እውን መደባት ሰሪሕና ኣብ መስርሕን ኣብ መደብን ዘሎ ኩነታት እዩ። ያ፣ ኣዚና ኣብ ስራሕ ኢና ተጸሚድና ዘለና። ምኽንያቱ ከምዚ ሕጂ ብዙሕ ተዓዛቢ እውን ይጠሪ ስለ ዘሎ፣ ኣቐዲምካ እኮ ክትገልጾ ጸኒሕካ ኢኻ፣ ብዛዕባ ናይ መንእሰያትን ናይ ቆልዑን መደብ ብዝያዳ ክሰፍሕ ከም ዘለዎ ኣብ ዌብሳይትን ኣብ ካልእ ሓበሬታታት ይሰዱልና ኣለዉ። ስለዚ ኣብኡ ጸቒጥና ብዙሕ ክንሰርሕ ኢና። ኣብ መወዳእታ እንታይ ብዛዕባ ተኸታተልትና ብዝብዎ ሕቶ ብብዝሒ ተደጋጋሚ ብዌብሳይት ይኹን ብዩቲዩብ ይኹን ብኻልእ መራኸቢ ብዙሃን ዝሰዱልና ዘለዉ፣ ኣልኮምፒስ ትግርኛ ቀንዲ ዕላምኡ እንታይ እዩ? እቲ ሕቶ እንታይ እዩ መሲልካ? እንታይ ኢኹም ኩሉ ግዜ ናይ ሽወደን ጥራይ ተምጽኡ? ንምንታይ ኤርትራውያን ክንስኹም ብዛዕባ ኤርትራ ዘይትዛረቡ፣ ብዛዕባ ኣፍሪቃ ዘይትዛረቡ፣ ብዛዕባ ካልኦት ካብ ሽወደን ወጻኢ ዘይትዛረቡ ዝብል ብዙሕ ሕቶታት ይመጽእ ኣሎ ካብ ተኸታተልቲ። ነዚ እንታይ ዓይነት መልሲ ኢና ክንህበሉ ንኽእል? ጽቡቕ ሕቶ እዩ ንያት። ብዙሓት እውን ዘልዕልዎ ዝጸንሑ ሕቶ እዩ። ኣልኮምፒስ ክጅመር እንከሎ፣ ክንጅምሮ እንከለና ወይ እውን እዚ ፈነወ እዚ ወይ እዚ ትካል እዚ ክንገብር እንከለና፣ ኣብ መንጎ ሕብረተሰብ ሽወደንን ኣብ መንጎ እቲ ትግርኛ ተዛራባይ ወጻእተኛን ሰባት ዘሎ ናይ ሓበሬታ ጋግ ንምጽባብ እዩ። ምኽንያቱ ብቋንቋ ኣዴኻ ዝመጸካ ሓበሬታ መዳርግቲ ስለ ዘይብሉ፣ ብዛዕባ እቲ ትቕመጦ ዘለኻ ዓዲ ንጹር ሓበሬታ ንኩነታትካ ክህሉ ጽቡቕ እዩ። በዚ ምኽንያት እዚ ኢና ኸኣ ንሕና ነዚ መደብ እዚ፣ ነዚ ኩነታት እዚ ዝኸፈትናዮ። ትግርኛ ተዛረብቲ ክንብል እንከለና፣ ኣብ ትግርኛ ተዛረብቲ ንሓደ ሃገር ዝምልከት ጥራይ ኣይኮነን። ትግርኛ ተዛረብቲ ፊንላንዳውያን ክህልዉ ይኽእሉ እዮም፣ ኣለዉ እውን ኣብ ዓድና ብዝተፈላለየ መንገዲ ዝነበሩ። ኣብ ኢትዮጵያ ትግርኛ ተዛረብቲ ኣሕዋት ኣለዉና። ኣብ ሽወደን ትግርኛ ተዛረብቲ ሽወደናውያን ኮይኖም ትግርኛ ዝዛረቡ ኣለዉ። ስለዚ ንሕና ብቋንቋ እምበር ብሃገራት ዝተበልና፣ ካብዛ ዓዲ እዚ ስለ ዝመጻእና እዚ ክንገብር ብዛዕባ እዛ ዓዲ ዝበሃል ክሳይ ናይ ኩነታት ምፍልላይ የብልናን። ንሕና ትግርኛ ተዛረብቲ ኣብ ሽወደን ዝቕመጥ ሕብረተሰብ ሽወደናዊ ክኸውን ይኽእል እዩ፣ ኣብ ሽወደን ዝቕመጥ ክኸውን ይኽእል እዩ። ዕላማና እዚ ስጋዕ ዝኾነ መጀመርያ ማእከልና ሽወደን እዩ። እታ ሃገር ከም ንቕመጠላ ዘለና ሃገር ሽወደን ንዓኣ ከም ማእከል ኢና ንወስዳ፣ ካብኣ ኢና ንብገስ። ብዛዕባ ኤርትራ ንናይ ሽወደን ማእከል ዝገበረ ዜና እንድሕር ደኣ ኣሎ ኮይኑ ንፍንዎ። ብዛዕባ ኢትዮጵያ ንሽወደን ማእከል ዝገበረ ሕቶ ተሎ ንፍንዎ። ብዛዕባ ብራዚል ንናይ ሽወደን ማእከል ዝገበረ እንተሎ ንፍንዎ። ከምቲ ኣብ ዜናና ንፍኑ ዘለና ናይ ወጻእን ናይ ውሽጢ ሃገርን ዜና እዩ ዘለና። ስለዚ ንሕና እነገልግሎ ነቲ ሓደ እቲ ሞያ ኣሎ፣ እቲ ጆርናሊዝም ሞያ ኣሎ። ንሕና ዘይሻራውያን ኢና። ምስ ዝኾነ ይኹን ሻርነት፣ ምስ ዝኾነ ይኹን ሃገር፣ እዚ ሃገር እዚ እዩ፣ እዚ ሃገር እዚ እዩ ኢልና ናይ ዶብ ሕቶታት ወይ ብሃገር ደረጃ ዝተጠመቕና ኣይኮንናን። ንሕና ኣብዛ ሃገር ሽወደናውያን ትግርኛ ተዛረብቲ ዝብል ማእከል ዝገበረ እዩ። ብዛዕባ ዝመጻኻሉ ዓድታት ዜናታት እንድሕር ኣሎ፣ ከም ናይ ኩለን ሃገራት ዜና ይፍኖ እቲ ዜና ንምባል ዝኣክል እዩ። ስለዚ ዝኾነ ሰብ ክፈልጦ ዘለዎ፣ ንሕና ንማንም ሃገር ወኪልና ኣብዚ ኣይኮንናን ዘለና። ነቲ ቋንቋ ኣዴና ዝኾነ ቋንቋ ትግርኛ ንዕኡ ምርኩስ ጌርና ግን ኣብ ሕብረተሰብ ሽወደን ናይ ሜድያ ትካል ጌርና ንዓዪ። ከማና ዝኣመሰሉ ናይ ዳሪ፣ ናይ ዓረብ፣ ናይ ሶማል፣ ከምኡ እውን ናይ ፐርሺስካ፣ ዝተፈላለዩ ቋንቋታት ፈነወታት ኣሎ። ልክዕ ከምኣቶም ክንፍኑ እንከለና ንዝኾነ ይኹን ውክልና ናይ ዜግነት፣ ናይ ዝኾነ ናይ ዝመጻናሉ ሃገራት ኣብ ግምት ዝኣተወ ኣይኮነን። እዚ ሽወደናውያን ትግርኛ ተዛረብቲ ዝብል ሕቶ እዚ ከም ዕላማ ክፍለጥ፣ ነብሲ ወከፍ ሰብ ክፈልጦ ዘለዎ እዩ። ብዛዕባ ዝኾነ ይኹን ሃገር እንረኽቦ ሓበሬታ ኣብ ዝህልወሉ እዋን፣ መጀመርያ ሓቀኛ ሓበሬታ፣ ካልኣይ ነገር ዝተረጋገጸ ሓበሬታ፣ ጭቡጥ ሓበሬታ፣ ብሓላፍነት እንሕተተሉን ብሓላፍነት እንሰርሓሉን ሓበሬታ ኣብ ዝርከበሉ እዋን ግን ናብ ፈነወ ዝበቕዓሉ ኩነታት ክህሉ እዩ ማለት እዩ። የቐንየለይ መሓሪ ብርሃም፣ ኣብ ካልእ ዘተ ክሳብ እንራኸብ። ክቡራት ተኸታተልቲ መደብ ኣልኮምፒስ ትግርኛ፣ እዚ ዜና መጽሔት እዩ። ንሎሚ ሒዝናያ ዝነበርና ኣርእስታት ኣብዚ ዛዚምና ኣለና። ኣብ ዝመጽእ ሰሙን ብኻልእ ኣርእስታትን ዛዕባን ክሳብ እንራኸብ፣ ሰሰናይ ንዓኹም። ደሓን ቀንዩ።